ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰሉስ 9 መጋቢት ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣህጉራዊ መዓልቲ ደቂ ኣንስትዮ ንኹሉ ብማዕርነት ዘናብር መጻኢ ንፍጠር ብዝብል ቴማ ተዘኪሩ ውዒሉ። ናይ ስኮትላንድ መንግስቲ ህጹጽ ሓገዝ ናብ ኢትዮጵያ ክልእኽ ከም ዝኾነ ኣፍሊጡ። ሜክሲኮ ኣብ መዓልቲ ደቂ ኣንስትዮ ሰልፈኛታት ምስ ፖሊስ ተጓኒጸን። ኣሜሪካ ኣብ ልዕሊ እስራኤላዊ ቢልዮነር መሊሳ እገዳ ከም ዘንበረትን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ኣህጉራዊ መዓልቲ ደቂ ኣንስትዮ ንኹሉ ብማዕርነት ዘናብር መጻኢ ንፍጠር ብዝብል ቴማ ተዘኪራ ውዒላ። ሕቡራት ሃገራት ንቴማ ኣህጉራዊ መዓልቲ ደቂ ኣንስትዮ እዚ ዓመት ንኹሉ ብማዕርነት ዘናብር መጻኢ ንፍጠር ብዝብል መልእኽቲ እዩ ተጸንቢላ። ደቂ ኣንስትዮ ዓለም ማዕረ መሰላትን ዕድላትን ክረኽባ፣ ካብ ወጽዓን ምንኣስን ድንቁርናን ድሕረትን ናጻ ክኾናን ማዕርነታዊ መጻኢ ክህልወን ዘላቒ ሰላምን ቅሳነትን ንክረኽባ ከም ዝጽዕር ኣብ ሰነዳቱ ይገልጽ። ጾታዊ ኣድልዎን ምስኡ ተኣሳሲሩ ዝመጽእ ማሕበረ ቁጠባዊ ጸገማትን ደቂ ኣንስትዮ ንምብዳህ ነፍሲ ወከፍ ዜጋ እዛ ዓለም ንኣበርክቶ ደቂ ኣንስትዮ ከኽብር፣ ኣንጻር ኣድልዎ ንምውጋእ ሓድሕድ ክነቓቓሕ፣ ንማዕርነት ንምርግጋጽ ስጉምትታት ክወስድን ዝጉስጉስ እዩ። ዓመታዊ ኣብ 8 መጋቢት እትዝከር ኣህጉራዊ መዓልቲ ደቂ ኣንስትዮ ኣብ ዝተፈላለያ ሃገራት ብዝተፈላለየ ንጥፈታት ብምክያድ ትኽበር እኳ እንተኾነት፣ ኣውራ ዕላምኡ ደቂ ኣንስትዮ ኣብ ቅድሚ ሕጊ ማዕረ መሰል ከም ዘለወን፣ ኣብ ፖለቲካ፣ ቁጠባ፣ ማሕበራውን ካልእ ጽላታት እውን ሕብረተሰብ እውን ብማዕረ ክሳተፋ ዘዘኻኽር እዩ። ብዘይካዚ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ንዝፍጽሞ ዓመጽ ይኹን ሕብረተሰብ ኣብ ልዕሊአን ዝፍጽሞ ከም ምኽንሻብ ዝኣመሰለ ጎዳኢ ልምድታትን ካልእ ዘቤታዊ ዓመጽን ሓደ ካብ ቀንዲ ምግሃስ መሰል ደቂ ሰብ ምዃኑን ብገበን ከም ዘሕትትን ተዘኻኽር እያ። ምስዚ ዝተተሓሓዘ ዜና፣ ኣብ ሃገረ እስራኤል ዝነብራ ትግራዎት ደቂ ኣንስትዮ ዝተወደበ ወፍሪ ኣልጋነሽ ዝተሰምየ ብኽብ ዝበለ ድምቀት ተባዒሉ። ኣብ ትግራይ ተኸሲቱ ዘሎ ምግሃስን ዓመጽን ደቂ ኣንስትዮ ደው ንኽብልን ብሓድነት ንኽቃለሳን መንግስቲ ኢትዮጵያን ኤርትራን ኣብ ንጹሃት ዜጋታት ትግራዎት ዝፍጽምዎ ዘሎ ገበናት ብምኹናን ናብ ቀጽሪ ኤምባሲ ኣሜሪካ ብምኻድ ጻውዒተን ኣቕሪበን። ናይ ስኮትላንድ መንግስቲ ህጹጽ ሓገዝ ናብ ኢትዮጵያ ክልእኽ ምዃኑ ኣፍሊጡ። ሰለስተ ኣብ ስኮትላንድ ዝርከባ ማሕበራት ብሓገዝ መንግስቲ ስኮትላንድ ኣብ ትግራይ ተፈጢሩ ንዘሎ ግጭት ንኽሕግዛ ኣሽሓት ሰባት ህጹጽ ሰብኣዊ ረድኤት ክህባ እየን። ታርፎንድ ስኮትላንዳዊ ኣህጉራዊ ትካል ረድኤት ስካፍ ነፍሲ ወከፍ ናይ ረድኤት ፕሮጀክታት ንምክያድ 113,450 ፓውንድ ካብ ትካል ሰብኣዊ ህጹጽ ረድኤት፣ ክልተ ካብ ክልል ትግራይ፣ ሓደ ድማ ኣብ ደቡብ ሱዳን ክርከቡ እዮም። ኣብ መወዳእታ ዝሓለፈ ዓመት ግጭት ድሕሪ ምግጣሙ ልዕሊ 1.3 ሚልዮን ሰባት ህጹጽ ሰብኣዊ ሓገዝ የድልዮም ኣሎ። ኣብ መላእ እቲ ዞባ ውግእ ይካየድ ከም ዘሎን ኣብዚ እዋን እዚ ብኣማኢት ኣሽሓት ዝቑጸሩ ሰባት መሰረታዊ ነገራት ክረኽቡ ኣይክእሉን እዮም። እዚ ፕሮጀክት ኣብ ርእሲ መግቢ፣ ጽሬትን ጥዕናን እውን ይህብ እዩ። ስካፍ ነቶም ኣባይቶም ዝሰኣኑ ሰባት ብቕልጡፍ ሓገዝ ክህቦም ከም ዝኾነ ገሊጹ። ተቖጻጻሪ ንስደተኛታት ካብቲ ኣብ ሱዳን ዘሎ ቅልውላው ትግራይ በቲ ኣብ መዓስከር ስደተኛታት ኡምሩኩባ ዝሰርዖ ናይ ጥዕና ኣገልግሎት ደገፍ ክገብረሎም እዩ። ኣብ ትግራይ ዘሎ ኩነታት ኣዝዩ ከቢድ እዩ። ብዙሓት ከኣ ጥሜት ይወርዶም ኣሎ። እቲ ግጭት ነቲ ብለበዳ ኮሮና ቫይረስ ዝተጸልወ ድሮ ተኣፋፊ ኩነታት ብሰንኪ ለበዳ ኣንበጣን ዝጠፍአ ቀውዕን ኣጋዲድዎ ከም ዘሎ ሚኒስትር ኣህጉራዊ ምዕባለ የኒ ጊልሩት ገሊጹ። ህጹጽ ረድኤት ሕክምና ዝጠልብ ፈንድ ሰብኣዊ ሓገዝ ንምሃብ ድሉው እዩ። መንግስቲ ስኮትላንድ ከም ሓላፍነታውን ርህሩህን ዓለምለኻዊ ዜጋ መጠን ዘለዎ ግደ ንምፍጻም እዩ ነዚ ሓገዝ ዘድልዮም ሰባት ኣድላዪ ሓገዝ ክህቦም እዩ ኢሉ። ዳይረክተር ስክሪፕት ኣሊስተየር ዱተን ብወገኑ፣ እዚ ካብ መንግስቲ ስኮትላንድ ትካል ሰብኣዊ ረድኤት HICEF ዝወጸ ሓገዝ ነቶም ኣብ ትግራይ ብዘሎ ሓያል ግጭት ዝተጎድኡን ህጹጽ ሰብኣዊ ሓገዝ ዘድልዮምን ኣሽሓት ሰባት ንምሕጋዝ ኢና እንቕበሎ ኢሉ። ምስ ናይ ኢትዮጵያ ካቶሊካዊ ቤተ ክርስቲያን ኣብቲ ከባቢ ምስ ዝርከቡ ብጾትናን ብምዕያይ ንገዛእ ርእሶም ሓደጋ እኳ እንተ ኣጋጠሞም፣ መጽለሊ፣ ፍርናሽ ከምኡውን ካልእ ኣድላዪ ነገራት ከም ኮቦርታን ብሽኮትን ዝኣመሰለ ነገራት ንሰብኡት ካብ ውግእ ሃዲሞም ኣብ ዘይጽንቀቕ ስቓይ ዝርከቡ ኣንስትን ቆልዑን ከነዳሉ ኢና ኢሉ። ካብ ግጭት ኢትዮጵያ ዝሃደሙ ሰባት ብህጹጽ ሓገዝ ከም ዘድልዮም ልዕሊ 50,000 ሰባት ድሮ ዶብ ሰጊሮም ናብ ደቡብ ሱዳን ኣትዮም ኣለዉ። ኣብ መዓስከር ኡምሩኮባ ዝርከብ ናይ ጥዕና ክሊኒክ ንልዕሊ 10,300 ሰባት ኣገዳሲ ኣገልግሎት እኳ እንተሃበ፣ እቲ ድሌት እናዓበየ እዩ ዝኸይድ ዘሎ። እዚ ሰብኣዊ ቅልውላው እዚ ብሰንኪ እኹል መሳለጥያ ብዘይምህላው መሊሱ ይጋደድ ከም ዘሎ ጠቒሱ። በዚ መንግስቲ ስኮትላንድ ዝህበና ለጋስ ደገፍ ብዙሓት ሰባት ክንክን ጥዕና ንኽረኽቡ ክንሕግዞም፣ ከም ጽሩይ ማይን ኮቦርታን ዝኣመሰለ ኣድላይ ነገራት ክንቅርብን ነቶም ኣብ ሓደጋ ዘለዉ ሰባት ናይ ገንዘብ ክፍሊት ክንህብ ክንክእል ኢና እውን ኢሉ። ኣብ ትግራይ ዘለዉ ብጾትና ኣብዚ ከቢድ ናይ ግጭት ኩነታት ኣብ ዝርከብሉ እዋን ኣብ ከባቢኦም ዘለዉ ሰባት እንታይ ብህጹጽ ዘድልዮም ነገር ከም ዝረኽቡ ንምግባር እዚ ካብ መንግስቲ ስኮትላንድ ዝወሃብ ዘሎ ገንዘብ ኣዝዩ ኣገዳሲ እዩ ኢሉ። እዚ ኣገዳሲ ገንዘብ መሳኪን ስድራ ቤታት ኣብ ቀረባ እዋን ዘድልዮም ነገራት ንምምላእ ምግብን ጥረ ገንዘብን ከምኡውን ከም ሳሙናን ናይ ገጽ ማስክን ዝኣመሰለ መሰረታዊ ናይ ጽሬት ኣቑሑ ክቕበላ እየን። እቲ ምወላ ነቶም ብሰንኪ እቲ ግጭት ዓቢ ስምዒታዊ በሰላ ዘጋጠሞም ብዙሓት ሰባት መሻርኽቲ ታር ፉንድ ብስነ ኣእምራዊ መዳይ ደገፍ ክግበረሎም ከም ዝኾነ እውን ገሊጹ። ሜክሲኮ ኣብ መዓልቲ ደቂ ኣንስትዮ ሰልፈኛታት ምስ ፖሊስ ተጓኒጸን። ኣብ ሜክሲኮ ሲቲ ዓለም ለኸ መዓልቲ ደቂ ኣንስትዮ ንምዝካር ኣብ ዝተኻየደ ሰልፊ ንመሰል ደቂ ኣንስትዮ ዝሕልቓ ነጠፍትን ፖሊስን ተጋጭዮም። ኣካላት ጸጥታ ነተን ኣብ ኣደባባይ ዝጸንሓ ሰልፈኛታት ንምብታን ዘንብዕ ትክን ዋልታን ተጠቂሞም። ሰልፈኛታት መንግስቲ እታ ሃገር ኣብ ልዕሊ ደቂ ኣንስትዮ ንዝፍጸሙ ቅትለታትን ጾታ መሰረት ዝገብሩ ዓመፅትን ኣደብ ክትሕዛ ይጽዋዓ ነይረን። ኣብ ዝሓለፈ ዓመት 2020 ኣብታ ሃገር ብውሕዱ 939 ደቂ ኣንስትዮ ግዳያት ጾታዊ መሰረት ዝገብረ ቅትለት ከም ዝኾና ጸብጻባት መንግስቲ የመልክቱ። ኣብዚ ትማሊ ሶኒ ኣብ ርእሰ ከተማ ሜክሲኮ ሲቲ ዝተኻየደ ሰልፊ ተቃውሞ ድማ ብኣሽሓት ዝቑጸራ ደቂ ኣንስትዮ ገሊአን ምስ ኣዋልድ ደቀን ተሳተፍቲ ኮይነን። ካብ መንጎ እተን ሰልፈኛታት ሓንቲ ጓል ኣይቀተሉንን ግን ከኣ ኣብ ፍርሒ እየ ዝነብር ክትብል ተራእያ። ገለ ናዕበኛታት ከኣ ማርቴሎን ናይ ዕንጨይቲ በትርን ብምጥቃም ሓጹር ናቫል ፕላዛ ኣፍሪሰን። እቲ ሰልፊ እናተኻየደ ከሎ ሰብ መዚ መንግስቲ እቲ ጎንፂ ከም ዝኾነ ተገሊጹ። ገለ መኮንናት ሰልፈኛታት ናብ ከባቢ ናሽናል ፕላዛ ከይኣትዋ ብዋልትኦም ተኸላኺሎሞም እዮም። ከም ጸብጻብ ጋዜጣ ኤል ዩኒቨርሳል ሰልፈኛታት ንምከላኸሊ ዋልታ ፖሊስ ብሓዊ ከቃጽላ እኳ እንተፈተና እቲ ሓዊ ክጠፍእ ክኢሉ እዩ። ፖሊስ ንናዕበኛታት ንምብታን ዘንብዕ ትክን በትርን ተጠቂሙ። ኣብቲ ሰልፊ ብዝተፈጠረ ናዕቢ ብውሕዱ 15 ኣካላት ጸጥታን ኣርባዕተ ሰልፈኛታትን ከም ዝተጎድኡ መራኸብቲ ሓፋሽ እታ ሃገር ጸብጺበን። ካብዚ ብተወሳኺ ፖሊስ ንጋዜጠኛታት ኣብቲ ሰልፊ ንዝነበሩ ይኣስር ምህላው ጸብጻባት ሓቢሮም። እተን ሰልፈኛታት ንፕሬዚደንት ኣንድረስ ማኑኤል ሎፔዝ ኦብራዶር ኣንጻር ደቂ ኣንስትዮ ንዝካየዱ መጥቃዕትታት ዕሽሽ ኢሉ ክብላ ድማ ኸሲሰን። ኣሜሪካ ኣብ ልዕሊ እስራኤላዊ ቢልዮነር እገዳ ኣንቢራ። ኣሜሪካ ኣብ ዲሞክራሲያዊት ሪፐብሊክ ኮንጎ ኣብ ዕደና ንዝተዋፈረ እስራኤላዊ ቢልዮነር ዳን ገርትለር ኣንቢራትሉ ንጽንሐት እገዳ ንግዚኡ ንምፍኻስ ንዝወሰነቶ ውሳነ መሊሳ ቀይራቶ። እቲ ቢልዮነር ምስ ውዕል ዕደና ብዝተሓዘ ብብልሽውና እዩ ተኸሲሱ። ቅድም ክብል ነቲ በዓል ሃብቲ ብዝተዋህበ ፍቓድ ምስቲ ኣሜሪካ ኣብ መላእ ዓለም ብብልሽውና ንምክልኻል ዘለዋ ጽኑዕ ፖሊሲ ወጻኢ ዝሳነ ከም ዝኾነ ካብ ስቴት ዲፓርትመንት ዝመጸ መግለጺ እዩ ሓቢሩ። ኣሜሪካ ኣብዚ እዋን ዘሕለፈቶ ውሳነ ነቲ ኣብ መወዳእታ መዓልታት ስልጣን ናይ ዶናልድ ትራምፕ ንዝተዋህበ ውሳነ ዝቕይር እዩ። ሚኒስትሪ ፋይናንስ ኣሜሪካ ኣብ 2017ን ኣብ 2018ን ንዳን ገርትለር ምስ ዜጋታትን ትካላትን ኣሜሪካ ንግዳዊ ምንቅስቓስ ከይገብር ኣብ ዓለም ለኻዊ ባንክታት ከይግልገልን ከልኪልዎ ምንባሩ ይዝከር። እቲ ትካል ብብልሽውና ግህሰት መሰላት ዝሓወሰ ዕደናን ምስ ፕሬዚደንት እታ ሃገር ነበር ጆሴፍ ካቢላ ብምምሽጣር ውዕል ስራሕ ብምውሳድን እዩ ኸሲስዎ። ንሱ ግን ዝኾነ ገበን ከም ዘይፈጸመ እዩ ዝገልጽ። ምምሕዳር ትራምፕ ክሳብ ጥሪ 2022 ምስ ትካላት ኣሜሪካ ንግዳዊ ምንቅስቓስ ክገብር ንሓደ ዓመት ፈቒዱሉ ነይሩ እዩ። ኮይኑ ግን ኣንጻር ብልሽውና ዝቃለሱ ትካላት ነቲ ውሳነ ብምቅዋም ሓድሽ ምምሕዳር ጆ ባይደን ክቕይሮ ክጽውዑ ጸኒሖም እዮም። ዲሞክራቲክ ሪፐብሊክ ኮንጎ ካብተን ብሃብቲ ተፈጥሮ ዝሃብተማ ሃገራት ዓለም ሓንቲ ክትኸውን እንከላ፣ መብዛሕትኡ ህዝባ ግን ኣብ ድኽነት ከም ዝነብር ጸብጻባት የመልክቱ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።